ሰላም፣ ከመይ ትኾኑ ክቡራት ተኸታተልቲ ቀዳሞት ሚድያ? ነሰዓት ዘዳልናልኩም ዜናታት ሒዝና ቀሪብና ኣለና። ክትከታተሉና ዕድመና እዩ። ብኣርእስታቶም ክንፍልም። ላዕለዎት ወታደራዊ መራሕቲ ምክልኻል ኢትዮጵያን መንግስቲ ትግራይን ሎሚ ኣብ ናይሮቢ ልዝብ ከም ዝጀመሩ ተሓቢሩ። እቲ ስምምዕ ሰላም ልባዊ እንተኾይኑ ኣብ ትግራይ ህጹጽ ሰብኣዊ ረድኤት ክኣቱ ኣለዎ ክብሉ ኣባል ኮንግረስ ኣሜሪካ ብራድ ሼርማን ጸዊዖም። ሰራዊት ናጽነት ኦሮሞ ኦነግ ንዓባይ ከተማ ክልል ኦሮሚያ ከም ዝተቖጻጸረ ተሓቢሩ። ቅድሚ ኣርባዕተ መዓልታት ዝተፈጸመ ስምምዕነት ሰላም ትግራይን ኢትዮጵያን ሕጂ እውን ኣብ ባይታ ከም ዘይተሸረፈ ገለ ተንተንቲ ይዛረቡ። መንግስቲ ኤርትራ ኣብ ወጻኢ ካብ ዝርከቡ ዜጋታቱ ዝእክቦ ግብሪ ምርመራ ክግበረሉ ኣባላት ፓርላማ ብሪጣንያ ሓቢሮም። ናብ ዝርዝሮም ክንሰግር። ላዕለዎት ወታደራውያን መራሕቲ ምክልኻል ኢትዮጵያን መንግስቲ ትግራይን ሎሚ ኣብ ናይሮቢ ልዝብ ከም ዝጀመሩ ተሓቢሩ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኣብይ ኣሕመድ ኣምባሳደር ሬድዋን ሁሴን ትማሊ ነቲ ኣብ ቀረባ እዋን ኣብ ደቡብ ኣፍሪካ ከተማ ፕሪቶርያ ዝተበጽሐ ስምምዕ ሰላም ክልቲኦም ወገናት ኣመልኪቱ ኣብ ኣዲስ ኣበባ ንዝመደበሮም ንዲፕሎማሰኛታት ወጻኢን ማሕበረሰብ ዓለምን መብርሂ ሂብሎም። በዚ እውን ነቲ ስምምዕ ሰላም ናብ ባይታ ንምውራድ ዘኽእሉ ንጥፈታት ዛጊድ ከም ዝተጀመሩ ገሊጹ። ሓደ ካብኡ ኣብ መንጎ ወታደራዊ መራሕቲ ክልቲኦም ወገናት መድረኽ ዘተ ምምችቻው ምዃኑ እዩ ገሊጹ። ወታደራዊ መራሕቲ ክልቲኦም ወገናት ቅድም ክብል ብቴሌፎን ዝርርብ ከካይዱ ጸኒሖም እዮም። እቶም ወታደራዊ መራሕቲ ብዛዕባ ዝስዕብ ስጉምትታት ንምዝራብ ድማ ንሎሚ ሶኒ ብኣካል ኣብ ናይሮቢ ክራኸቡ ምዃኖም ሚኒስትሪ ጉዳያት ወጻኢ ኢትዮጵያ ገሊጹ። ንክልቲኦም ወገናት ወኪሎም ዝርከቡ ወታደራውያን መራሕቲ በዓል መን ከም ዝኾኑ ግና ዛጊድ ኣይተፈለጠን። በዚ መሰረት ሓለፍቲ ምክልኻል ኢትዮጵያን ወታደራዊ መራሕቲ ትግራይን ብኣካል ተራኺቦም ብዛዕባ ምፍታሕ ኣጽዋር ክዘራረቡ ምዃኖምን ንሰራዊት ትግራይ ኩነታት ምምችቻው ብዛዕባ ዝምልከቱ ጉዳያትን እቲ ካልእ ቀዳምነት ዝወሃቦ ዛዕባ ምዃኑ እውን ኣምባሳደር ሬድዋን ተዛሪቡ። ካብዚ ብተወሳኺ ሰራዊት ትግራይ ዕጥቆም ምስ ኣውረዱ ትግራይ ከም ካልኦት ክልላት ናይ ገዛእ ርእሳ ፍሉይ ሓይሊ ክቆመላ እዩ ክብል እውን ወሲኹ። ዕጥቂ ምፍታሕ ህወሓትን ምቋም ፍሉይ ሓይሊ ጸጥታ ትግራይን ክንብል ከለና ገለ መሻርኽቲ ግር ክብሎም ይኽእል እዩ ዝበለ ኣምባሳደር ሬድዋን፣ ክልላት ግን ናይ ባዕለን ሓይሊ ጸጥታ ኣለወን እዩ። ትግራይ ከዓ ናይ ገዛእ ርእሳ ሓይሊ ጸጥታ ክህልዋ ንዘለዋ መሰል ኣይንኽሕድን ኢና ክብል እዩ ወሲኹ ገሊጹ። እቲ ሓይሊ ድማ ተጸዋዕነቱ ንሓደ ውድብ ዘይኮነስ ንክልላዊ መንግስቲ ትግራይ ከም ዝኸውን ኣረዲኡ። ኣምባሳደር ሬድዋን ኣብቲ ኣብ ኣዲስ ኣበባ ዝሃቦ መብርሂ፣ ኲናት ብቕልጡፍ ንሓዋሩን ከም ዘብቅዕ ምግባር እውን ካብቲ ብቐዳምነት ዝወሃቦ ጉዳይ ምዃኑ እዩ ገሊጹ። ብተወሳኺ ጎነጽ ዘስዕቡ ፕሮፓጋንዳታትን ትረኻታትን እውን ደው ክብሉ ከም ዘለዎም ኣብ መግለጺኡ ኣገንዚቡ። ይኹን እምበር ዛጊት ኣብ ትግራይ ኣብ ሓደ ሓደ ቦታታት ኲናትን ደብዳባትን ቀጺሉ ከም ዘሎ ይሕበር። ላዕለዋይ ኣመራርሓ ህወሓት ፕሮፌሰር ክንደያ ገብረ ህይወት ሰራዊት ኢሳያስ ኣብ ዓድዋ ገዛ ገዛ እናኣተወ ንብረት ከም ዝዘመተ እውን ብትዊተር ሓቢሩ ምንባሩ ይዝከር። ብተዛማዲ ኣባል ባይቶ ኣሜሪካ ዝኾነ ብራድ ሼርማን ክልቲኦም ኣካላት ድሕሪ ስምምዕ ምፍጻሞም ኲናት ምቕጻሉ ከም ዘሕሰቦ ብምሕባር፣ ቀጻሊ ሰላም ንምምጻእ ነቲ ስምምዕ ምኽባርን ንኹሉ ዘሳተፈ ፍትሒ ክህሉ ከም ዘለዎን ጠቒሱ። ኣብ ትግራይ ንዝተፈጸሙ መቑጸሪ ዘይብሎም ገበናትን ጽንተት ህዝቢ፣ ዓመጽ ደቂ ኣንስትዮን ፈቐዶኡ ተኣሲሮም ንዘለዉ ተጋሩን ተሓታትነት ክግበረሎም ከም ዝግባእን እውን ብራድ ሼርማን ኣመላኺቶም። ሰራዊት ናጽነት ኦሮሞ ኦነግ ንዓባይ ከተማ ክልል ኦሮሚያ ነቀምቴ ከም ተቖጻጸረ ተሓቢሩ። ኣብ ክልል ኦሮሚያ ካብ ዝርከባ ዓበይቲ ከተማታት ሓንቲ ዝኾነት ከተማ ነቀምቴ ኣብ ትሕቲ ቁጽጽር ሰራዊት ናጽነት ኦሮሞ እውን ዛጊድ ኣትያ ኣላ። እታ ከተማ ካብ ዋና ከተማ ፊንፊኔ ኣስታት 300 ኪሎ ሜትሮ ርሒቓ ትርከብ ከተማ እያ። እዚ ዓብዪ ዓወት ሓርነታውያን ተቓለስቲ ሰራዊት ናጽነት ኦሮሞ ኮይኑ፣ ኣብ ቃልሲ እቲ ሓርነታዊ ተቓላሲ ድማ ዝለዓለ ቦታ ዝተወሃቦ ኮይኑ ኣሎ። ስርዓት ብልጽግና ሙሉእ ሰራዊት ኢትዮጵያ ናብ ትግራይ ዘወፈረ ኮይኑ፣ ቀንዲ ሓይሉ ድማ ምስ ኣጽዋሩ ናብ ኤርትራ ኣስጊሩ ኣሎ። እዚ ኣብ ማእከል ኢትዮጵያ ዘሎ ዝተረፈ ሓይሊ ድማ ምስ ሓይሊ ሰራዊት ናጽነት ኦሮሞ ክነጻጸር እንከሎ ኣብዚ እቶ ዝበሃል ከም ዘይኮነ እዮም ገለ ተንተንቲ ዝዛረቡ። እዚ ናይ ኦነግ ናይ ናጽነት ቃልሲ ምስ ሓይልታት ምክልኻል ትግራይ ናይ ቃልሲ ምሕዝነት ዘለዎ ኮይኑ፣ ኣብ ዝተፈላለያ ቦታታት ክልል ኦሮሚያ ዓበይቲ ዓወታት እናሓፈሰ እዩ ዝርከብ። ወታደራዊ ዓቕሙ ድማ ኣብ ዝለዓለ ብርኪ ከም ዝበጽሐ ዝግለጽ ዘሎ ኮይኑ፣ ሰራዊት ናጽነት ኦሮሞ ናብ ኣዲስ ኣበባ ቀረባ ርሕቀት ኣብ ዝኾነት ከተማ ኣምቦ እውን ይንቀሳቐስ ከም ዘሎ እዩ ተፈሊጡ። ኣቐድም ኣቢሉ መንግስቲ ኣብይ ኣሕመድ ኣብ ምዕራብ ኦሮሚያ ናብ ትርከብ ቢላ ዝተባህለት ከተማ ንዝኣተዉስ ኣባላት ሰራዊት ኦነግ ንምውቃዕ ብዘካየዶ ደብዳብ ድሮን ብዙሓት ሰላማውያን ሰባት ከም ዝሞቱን ከም ዝቖሰሉን እውን ተፈሊጡ ኣሎ። ሰራዊት ናጽነት ኦሮሞ ኦነግ ዛጊት ልዕሊ ሸውዓተ ወረዳታት ምዕራብ ኦሮሚያ ከም ዝሓዘ ዝተሓበረ ኮይኑ፣ ኣብ ኣሜሪካ ዝርከብ ኣቐባሊ ቃል ሰራዊት ኦነግ ኦዳ ተርቢ ኣብ ዘመሓላለፎ ሓበሬታ፣ ሰራዊት ኦነግ ኣብ ልዕሊ ናቑጣታት ሰራዊት ኣብይ ኣሕመድ ዝገብሮ ዘሎ መጥቃዕቲ ኣሐይሉ ክቕጽለሉ እዩ ክብል እዩ ሓቢሩ። ኣብ እቲ ስምምዕ ሰላም ልባዊ እንተኾይኑ፣ ኣብ ትግራይ ህጹጽ ሰብኣዊ ረድኤት ክኣቱ ከም ዘለዎ ኣባል ኮንግረስ ኣሜሪካ ብራድ ሼርማን ሓቢሮም። ኣባል ኮንግረስ ኣሜሪካ ብራድ ሼርማን ኣብቲ ኣብ ደቡብ ኣፍሪቃ ዝተኻየደ ዘተ ሰላም፣ ኣብ ትግራይ ቋሚ ምቁራጽ ተጻብኦታት ክትግበር ዝብል ስምምዕ ዘጠቓለለ ብምዃኑ፣ ብሓጎስ ንቕበሎ ኢና ድሕሪ ምባል፣ ብሚልዮናት ዝቑጸሩ ሰባት ክዝረብ ዘይኽእል ግፍዒ እናጋጠሞም፣ ዝኾነ ይኹን ዕድል ሰላም ክባኽን ከም ዘይግባእን ብዓብይኡ ድማ ገደብ ዘይብሉ ሰብኣዊ ሓገዝ ብቕልጡፍ ናብ ትግራይ ክኣቱ ከም ዘለዎን እዮም ጸዊዖም። ኣብ ትግራይ ተጻብኦታት ብቕልጡፍ ደው ክብል ካብ ዝግለጽ ንደሓር፣ ተኹሲ ይካየድ ከም ዘሎ ዝሕብሩ ዜናታት ብዕምቆት የሻቕለኒ ኣሎ ዝበለ ብራድ ሼርማን፣ ሰላም ስምምዕ ክኽበር እንተ ደኣ ኮይኑ፣ ኩሎም ተጻብኦታት ብቕጽበት ደው ክብሉ ይግባእ ክብሉ ስኽፍትኦም ገሊጾም። ካብዚ ሓሊፉ እቲ ዝተኻየደ ስምምዕ ኣብ ተግባር ክውዕል እንተኾይኑ፣ ገበናት ምጽናት ዓሌት፣ ጥሜት ከም ኣጽዋር ኲናት ምጥቃም፣ ኣብ ልዕሊ ደቂ ኣንስትዮ ዝካየድ ጅምላዊ ዓመጽ፣ ከምኡውን ጃምላዊ ማእሰርትን መጭወይትን ሲቪላት ተጋሩ ደው ምስ ዝብል ጥራይ ምዃኑ ኣተሓሳሲቦም። ንሶም ኣብ መወዳእታ፣ ተራ ዲፕሎማሲ ኣሜሪካን ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪካ ማይክ ሃመርን ዘለዎም ኣድናቖት ድሕሪ ምግላጽ፣ ኣብ ኢትዮጵያ ሓቀኛ ሰላም ንምፍጣርን ግዳያት እዚ ኲናት ሓቀኛ ፍትሒ ንምርግጋጽን ነዊሕ መንገዲ ይጽበየና ኣሎ ክብሉ ገሊጾም። እዚ ከምዚ ኢሉ እናሃሎ፣ ብመሰረት ጸብጻብ ምዕራባውያን ዲፕሎማሰኛታት፣ እቲ ንልዕሊ ክልተ ኣዋርሕ ብዘይምቁራጽ ዝካየድ ዘሎ ኲናት፣ ካብ ኣስመራ ብዝእዘዝ ሓበራዊ ናይ ኤርትራን ኢትዮጵያን መጥቃዕቲ ይካየድ ምህላዉ ብምሕባር፣ ኤርትራ ኣብቲ ስምምዕ ብስም እኳ እንተዘይተጠቕሰት፣ እቲ ጽሑፍ ግን ክልቲኡ ወገን ምስ ዝኾነ ናይ ወጻኢ ሓይሊ ተጻብኦታት ጎንጺ ንኸይህሉን ስለ ዝእምም፣ እቲ ጉዳይ ንኤርትራ ዘመልክት ክኸውን ከም ዝኽእል ይገልጹ። ብዙሓት ሰባት መንግስቲ ኢትዮጵያ ነዚ ንምትግባር ዓቕሚ ከይሓጽሮ ዝጠራጠሩ ኮይኖም፣ ኢሳያስ ኣፈወርቂ ኣብቲ ስምምዕ ስለ ዘይተሓወሰ፣ ብኣብይ ኣሕመድ ዝተበጽሐ ስምምዕ ብዘየገድስ ነቲ ኲናት ክቕጽሎ ይኽእል ይኸውን ዝብል ስኽፍታታት እውን የቕርቡ ኣለዉ። እቲ ስምምዕ ኢትዮጵያ ንማሕበረሰብ ዓለም ኣብ ጎና ንኽስለፍ ዝገበረቶ ዲፕሎማስያዊ ስትራተጂ ምዃኑ ዝገልጹ እቶም ዲፕሎማሰኛታት፣ ብተወሳኺ እውን እቲ መስርሕ ናይ ምክትታል፣ ናይ ምርግጋጽን ምእማንን ኣስታት 10 ሰባት ዝሓዘ ብፕሬዚዳንት ናይጄርያ ነበር ኦሉሴጉን ኦባሳንጆ ዝምእኸል ንኣፍሪቃዊ ሕብረት ጸብጻብ ዝህብ ሓደ ንእሽተይ ኣሃዱ ምዃኑ ብምጥቃስ፣ ናይ ስራሕ መዝነት ፕሬዚዳንት ኦባሳንጆ ብኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋቂ መሓመትን ብባይቶ ሰላም ጸጥታን ሕብረት ኣፍሪቃን ከም ዘይተዋህበን፣ ሕቡራት ሃገራት ድማ ምሉእ ብምሉእ ከም ዝወጸን የረድኡ። ብመሰረት እዚ ድማ ብዛዕባ ምግሃስ ሰብኣዊ መሰላትን ዝፍጠሩ ዘይምርድዳኣትን ዝምልከት ኣብ ኢድ ክልተ ሰባት ማለት እውን ኦሉሴጉን ኦባሳንጆን ኣቦ ወንበር ሕብረት ኣፍሪቃ ሙሳ ፋቂ መሓመትን ወዲቑ ከም ዝርከብን ንሳቶም ጥራይ ነቲ ጸብጻብ ክምርምሩ ከም ዝኽእሉን ይሕብሩ። ኣብ ከምዚ ኩነታት ሕብረት ኣፍሪካ ንውድብ ሕቡራት ሃገራት ኣሜሪካን ናይ ዞባ ምብራቕ ኣፍሪካ በይነ መንግስታትን ውድብ ማለት እውን ኢጋድን ጥራይ እዩ ብተዓዛብነት ክሳተፉ ፈቒዱ። ይኹን እምበር ሓንቲ ካብአን እውን ኣብ ስምምዕ ክታመን ኣየንበራን። ብኻልእ ዜና፣ ሓደ ካብ ኣባላት ጉጅለ ልኡኽ መንግስቲ ኢትዮጵያ ኣብ ዘተ ሰላም ደመቀ መኮነን ናብታ ኣብ ልዕሊ ትግራይ ዝካየድ ዘሎ ወራር ዘርኢ ምጽናት ልዑል ተራ ዘለዋ ኤሚሬትስ ዓረብ ገይሹ ከም ዘሎ ተሓቢሩ ኣሎ። ከም ዝፍለጥ፣ ሕቡራት ዓረብ ኤሚሬትስ ካብ ምጅማር ወራር ዘርኢ ምጽናት ትግራይ ክሳብ ሕጂ ኣብ ጎኒ ኢትዮጵያ ደው ብምባል ካብ ድሮናት ክሳብ ፋይናንሳዊ ድጋፍ ትገብር ዘላ ሃገር ኮይና፣ ድሕሪ እቲ ኣብ መንጎ መንግስታት ትግራይን ኢትዮጵያን ኣብ ደቡብ ኣፍሪካ ዝተኻየደ ስምምዕ ሰላም፣ ደመቀ መኮነን ናብታ ሃገር ምጋሹ ኣዘራራቢ ጉዳይ ኮይኑ ኣሎ። ምስዚ ተኣሳሲሩ ቅድሚ ኣርባዕተ መዓልታት ዝተፈጸመ ስምምዕነት ሰላም ትግራይን ኢትዮጵያን ሕጂ እውን ኣብ ባይታ ከም ዘይተሰረፈ እዮም ገለ ተንተንቲ ዝገልጹ። መንግስቲ ትግራይ ሕድገታት ገይረ ክብል ዝተቐበሎ ስምምዕ ሰላም ደቡብ ኣፍሪካ ቅንጣብ እውን ትኹን ተግባራውነቱ ከይረኣየ ኲናት ቀጺሉ ምህላዉ ምንጭታት ይሕብሩ። ኣብ መንጎ ሰራዊት ትግራይን ወረርቲ ሓይልታት ኢትዮጵያን ኤርትራን ኣብ ግንባራት ዛላምበሳ፣ ራማ፣ ዓድዋን እንዳባጉናን ኲናት ይካየድ ከም ዘሎ ዝሕብሩ ዝተፈላለዩ ፍልፍላት፣ እዚ ድማ ብሰለስተ ኩርናዓት ከም ዝጥመት ማለት እውን ኤርትራ ነቲ ኣብ መንጎ ትግራይን ኢትዮጵያን ዝተበጽሐ ዘተ ሰላም ንምፍራስ ትገብሮ ዘላ ወታደራዊ ምንቅስቓስ ወይ ድማ ስርዓት ኣብይ ኣሕመድ እቲ ዝፈረመሉ ውዕሊ ኣፍሪስዎ ክኸውን ከም ዝኽእል፣ ከምኡውን ሰራዊት ትግራይ ዕጥቁ ከረክብ ንዝብል ስምምዕ ብምቅዋም ኣብ መሬት ኣትዮም ዝርከቡ ወረርቲ ሓይልታት ብሓይሊ ንኸውፅኦም ዝካየድ ዘሎ ኲናት ክኸውን ከም ዝኽእልን እቶም ተንተንቲ ይእምቱ። ድሕሪ እቲ ብዕለት 2 ሕዳር 2022 ኣቋጽራ ፈረንጂ ኣብ ርእሰ ከተማ ደቡብ ኣፍሪቃ ፕሪቶርያ ዝተኻየደ ስምምዕ ሰላም፣ ኣብ ብዙሓት ከባብታት ኲናት ክቕጽልን ደብዳባት ድሮን ነፈርቲ ውግእን ከበድቲ ብረታትን ይካየድ ምህላው ዝፍለጥ ዘሎ ኮይኑ፣ እቲ ሉዓላዊ ግዝኣት ብምጥሓስ ብዕምቆት መሬት ትግራይ ወሪሩ ዝርከብ ሰራዊት ኤርትራ እውን ካብ ዝደቐቐ ንብረት ክሳብ ዝፈረየ ንብረት ትካላትን ውልቀ ሰባትን ናብ ኤርትራ ኣብ ምጉዕዓዝ ከም ዝርከብ ዝግለጽ እዩ። ኣብቲ ኣብ ደቡብ ኣፍሪቃ ዝተኻየደ ዘተ ሰላም ክልቲኦም ሓይልታት ማለት እውን ብልጽግናን ህወሓትን ምስ ዝኾነ ናይ ግዳም ሓይሊ ሽርክነት ፈጢሮም ኣንጻር እቲ ሓደ ከይውግን ዝብል ስምምዕ ፈሪሞም ክንሶም። እንተኾነ ግን ስርዓት ብልጽግና ክሳብ እዛ ሰዓት እዚኣ ኣብ ጎኒ ስርዓት ኤርትራ ብምዃን ዘርኢ ህዝቢ ትግራይ ንምጽናት ቅድሚ 4 ዓመታት ዝጀመሮ ወፍሪ ቀጺሉሉ ይርከብ። መንግስቲ ትግራይ እቲ ንልዕሊ 2 ዓመት ኣብ ትሕቲ ዕጽዋን ክባን ብምዃን ብዘስካሕክሕ ጥሜትን ሕጽረት ኣፋውስን ማሕበራዊ ኣገልግሎታትን ዝሳቐ ዘሎ ህዝቢ ክብል ሕድገታት ብምግባር ነቲ ስምምዕ ሰላም ከም ዝተቐበሎ ኣብ ዝሕበረሉ ዘሎ እዋን፣ ካብታ ስምምዕ ዝተፈራረሙላ ሰዓት ክሳብ እዚኣ ሕጂ እዋን ግን ናብ ትግራይ ጥር ዝብል ሰብኣዊ ሓገዝ ክኣቱ ኣይተራእየን። ብዛዕባ ማሕበራዊ ኣገልግሎታት ዝምልከት እውን እንተኾነ፣ ኣብተን ኣብ ትሕቲ ሰራዊት ኢትዮጵያን ናይ ኣምሓራ ፍሉይ ሓይልን ፋኖን ዝርከባ ከባብታት ኮረምን ኣላማጣን ጥራይ እዩ መስመር ስልኪ ተኸፊቱ ዘሎ። እዚ እውን ኣካል ናይቲ መሬት ኣላማጣን ኮረምን መሬትና እዩ ዝብል ገባቲ ኣተሓሳስባ ኣምሓሩ እዩ። ከም ዝዝከር ስርዓት ኣብይ ኣብ ዝሓለፈ እዋን ሰራዊቱን ሰራዊት ኤርትራን ናብ ሽረን ካልኦት ከባብታትን ኣብ ዝኣተወሉ ኣጋጣሚ ማሕበራዊ ኣገልግሎታት ኣብ ዝሓጸረ መዓልታት ክኽፈትን ከምኡ እውን ህጹጽ ምዕዳል ሰብኣዊ ረድኤት ክጅመር ምዃኑን ብተደጋጋሚ ክሕብር ምጽንሑ ዝፍለጥ ኮይኑ፣ እንተኾነ ግን ንህዝቢ ትግራይ ተባሂሉ ኣብ መኽዘን ተኣኪቡ ዝነበረ ሰብኣዊ ረድኤት ክወስድን ህይወትን ንብረትን ህዝቢ ክንገላታዕን ካብ ምርኣይ ሓሊፎም ክሳብ ሕጂ ዝተኸፈተ ማሕበራዊ ኣገልግሎት ይኹን ዝዓደልዎ ሓገዝ የለን። መንግስቲ ኤርትራ ኣብ ወጻኢ ካብ ዝርከቡ ዜጋታቱ ዝእክቦ ግብሪ ምርመራ ክግበረሉ ኣባላት ፓርላማ ብሪጣንያ ሓቲቶም። እዚ ብ2 ሚእታዊት ዝፍለጥ ኣብ ወጻኢ ሃገራት ካብ ዝርከቡ ኤርትራውያን ዝእከብ ገንዘብ መንግስቲ ኤርትራ ኲናት ንምክያድ ይጥቀመሉ ኣሎ ክብሉ እዮም እቶም ኣባላት ፓርላማ ዝኸሱ። ዘ ጋርዲያን ንዘ ሃውስ ኦፍ ሎርድስ ብምጥቃስ ኣብ ዘቕረቦ ሓበሬታ፣ እቶም ኣባላት ፓርላማ መንግስቲ ብሪጣንያ ኣብ ሃገሩ ካብ ዝርከቡ ኤርትራውያን ዝእከብ 2 ሚእታዊት ጽኑዕን ወግዓውን ምርመራ ክካየደሉ እዮም ዝጽውዑ ዘለዉ። ንሳቶም ብተወሳኺ ብዛዕባ እቲ ናይ ዝሓለፈን ናይ ሕጅን ብኤምባሲታት ኤርትራ ዝተኣከበ 2 ሚእታዊት ንመንግስቲ ብሪጣንያ ወግዓዊ ሓበሬታ ተዋሂብዎ እንተኾይኑ ምላሽ ክወሃቦም እውን ጠሊቦም። መንግስቲ ኤርትራ ብኤምባሲታቱን ካልኦት ወከልቱን ኣቢሉ ኣብ ወጻኢ ሃገራት ካብ ዝርከቡ ዜጋታቱ ዝወስዶ ግብሪ ንዳግመ ህንጸት ሃገር ተባሂሉ ዝእከብ እኳ እንተኾነ፣ ንመዓልኡ ብዝምልከት ግን ጸብጻብ ሂቡ ኣይፈልጥን። ከም ዝዝከር ኣብ 2011 ኣቋጽራ ፈረንጂ ባይቶ ጸጥታ ውድብ ሕቡራት ሃገራት መንግስቲ ኤርትራ ዝእክቦ 2 ሚእታዊት ዞባ ቀርኒ ኣፍሪካ ንምንዋጽ ይጥቀመሉ ኣሎ ክብል እዩ ኮኒንዎ። ኣቐድም ኣቢሉ መንግስቲ ብሪጣንያ ብዛዕባ እዚ ጉዳይ ብዝምልከት ምስ ሰበ ስልጣን ኤርትራ ድሕሪ ምዝርራቡ ናብ ኤምባሲ ከይድካ ብቐጥታ ምኽፋል እኳ እንተነከየ ብዘይቀጥታዊ መንገድታት እቲ መስርሕ ምኽፋል ከም ዘይተረፈ ኣባላት ፓርላማ ብሪጣንያ ገሊጾም። መንግስቲ ኤርትራ ነዚ ምኽፋል ግብሪ 2 ሚእታዊት ብዝምልከት ዝኾነ ጸብጻብ ሂቡ ስለ ዘይፈልጥ ዓመታዊ ክንደይ ኣታዊ ይረኽበሉ እውን ዝፍለጥ ነገር የለን። እምበኣርከስ ክቡራት ተኸታተልቲ ቀዳሞት ሚድያ ነሰዓት ዘዳለናልኩም ዜናታት እምበኣር ነዚኦም ይመስሉ ነይሮም። ስለቲ ምክትታልኩም ኣዚና እናመስገና ንቻነልና ላይክ፣ ሰብስክራይብን ሼር እናገበርኩም ምሳና ክትቅጽሉ በዚ ኣጋጣሚ እዚ ክነዘኻኽር ንፈቱ። ሰላም።